ሃይ ሃበይ፣ ከመይ ቀኒኹም? እንድሕር ኦንላይን ኣለኹም ኤርትራውያን ኩልኹም ስለ ዝደልየኩም፣ ኦንላይን ተለኹም እቱ እቱ ክትብሉ ይደልየኩም። እዚ ቪድዮ ከዓ ሎማዓንቲ ዝዛረቦ ሼር ክትገብሩለይ እውን ይደልየኩም። ሰላም፣ ከመይ ቀኒኹም? ደሓን ኢኹም ወደ? ሰሜናዊት ኮኾብ ፔጅ ጠፊኤ ኣለኹ ቁሩብ። ሕጂ ግን ኦንላይን ዘለኹም ድሕር ሃሊኹም፣ ኦንላይን ዘለኹም እተው፣ ሼር ብምግባር እውን ተሓባበሩኒ ማለት እዩ። እንታይ ክብል መሲልኩም? ብጉዳይ ኤርትራውያን እየ ክዛረብ። ኣነ ኩሉ ግዜ ከም ትርእዩኒ ቪድዮ ክሰርሕ ከለኹ እውን ብዛዕባ ሕውነትን ሰላምን ፍቕርን እንተዘይኮይነ ካሊእ ቪድዮ ይሰርሕን እየ። ሕጂ እውን ምኽሪ ካብ ሓፍትኹም፣ ከም ተዛራቢት ትግርኛ መጠን፣ ከም ትግራዊት መጠን እየ ሓደ ምኽሪ ክህበኩም። መናእሰይ ኤርትራውያን ብጣዕሚ ኣብ ሕማቕ ኩነታት ኣለኹም። ኣብ ሕማቕ ኩነታት፣ በተለይ ኣብ ጣልያን ዝፍጸም ዘሎ ግፍዕታት ብጣዕሚ ሕማቕ እዩ። ኣሕና ግን ሕሊናና ዓብዪ ስለ ዝኾነ ይስምዐና እዩ፣ ኣሕዋትና ንምንታይ ከም ዝኾንና ኢልና። ይርድአኒ እዩ። መብዛሕትኹም ኤርትራውያን መንእሰይ፣ ኣነ ማለት ክለኻበጥ ገለ ኣይደልን። ኣብ ልዕሊ ትግራዋይ ዘለኩም ኣረኣእያ ኣነ ይፈልጥ እየ። ኩሉ ሰብ ይፈልጥ እዩ። ንስኹም ባዕልኹም እውን ትፈልጡ ኢኹም። ግን ኣነ እንታይ ኢለ ስለ ዝሓስብ ምስለኩም፣ ኩሉ ግዜ ንኤርትራዊ መንእሰይ ጽቡቕ ዝምነየሉ። እቲ ኣተዓባቢኦም፣ እቲ ኣተሃናንጽኦም እዩ ከምኡ ኮይኑ። እቲ ስርዓት እዩ ከምኡ ገይርዎም። እቶም ልቢ ዝገበሩ ዝነቕሑሉ ነቲ ስልጣን ነቒሖም ምስ ትግራዋያት ሰላም ንምፍጣር ይጓየዩ ኣለዉ። እቶም ዘይነቕሑሉ ግን ኣሕዋቶም ንቑልቁል ኣፎም ይደፍኡ ኣለዉ። ሕዚ እውን ኣብ ልዕሊ ተጋሩ ጽልኢት የሕድሩ ኣለዉ። ንምንታይ እንድሕር ኢልካ፣ ንባዕልኹም ኢኹም ትጎድኡ ዘለኹም። ምስማር እንድሕር ገልቢጡ ወቕዕ ንባዕሉ እዩ ዝወግእ። ስለዚ ምጭቕጫቕ ይብቃዕኹም። ሄለን ከም ድሌተይ፣ ካልኦት ካልኦት ትኹኑ ዘለኹም ፖለቲካታት፣ ዓበይቲ ሰለስተ ኣርባዕተ ወሊድኩም እንዳሳዕሳዕኹም ናይ ኤርትራ ደገፍቲ መንጨብጨብቲ፣ ክልተ ኣንጻር ኣብ ትግርኛ ቋንቋ ክልተ ኣንጻር ህዝቢ ኮንኩም ዘለኹም፣ ሰላምን ምስምዕማዕን በባዕልኹም ኣንቱም ሓደሽቲ ወለዶት መናእሰይ እንተተመቻችዉ ዝበለጸ እዩ። ብጣዕሚ ኣስቀያ፣ ብጣዕሚ ሕማቕ ዘመን ኢኹም በጺሕኩም ዘለኹም። ብጣዕሚ ሕማቕ ኩነታት ኣለኹም፣ ብጣዕሚ ማለት እዩ። እግዚኣብሔር የተመሰገነ ይሁን፣ ንሕና ደሓን ኢና ዘለና። ግን በጃኻትኩም ባዕልኹም ንባዕልኹም ሰላምን ፍቕርን ንምፍጣር ተዘይጽዒርኩም፣ ካልእ ሰብ መንጨብጨቢ፣ ካልእ ሰብ ንዓኹም ክስሕቀኩም ተዘይኮይኑ፣ ብሞትኩም ማንም ሰብ ዝበኪ የለን። እንትርፎ ትግራዋይ ልቢ ስለ ዝዕቢ፣ ልቢ ስለ ዘለዎ። ትግራዋይ ልቢ ስለ ዝዕቢ፣ ንድሕሪት መለስ ኢሉ ስለ ዝሓስብ፣ ኩሎ ከብዱ ጸዋር ስለ ዝኾነ። ትፈልጥ ኤርትራ መንእሰይ ቆማል ዓጋመ ሕማቕ ክንደይ ግፍዕታት እንዳተዛረብኩም ትውዕሉ ፌስቡክ። ነቶም ዝኒኤ መዓት ሕማቕ ነገራት ኣብ ልዕሌኩም ዘወርድ ዘሎ ንምንታይ ጠጠው ዘይትብልዎ? ንምንታይ ንባዕልኩም ስኒት ዘይትፈጥሩ? ንምንታይ ኣብ ስደት ትሰፍሩ ዕድመ ልክዕኩም? ንምንታይ ንስደት ትሓስቡ ዕድመ ልክዕኩም? ንምንታይ ብርነት፣ ንምንታይ ባዳነት ትሓስቡ ዕድመ ልክዕኩም? ክኸውን የብሉን። ኖ፣ ኣነ መጽየ ንስደት፣ ኣብ ስደት ኣለኹ። ኣብ ስደት ንኽነብር ኣይኮንኩን። ሰሪሐ ዓደይ ክኣቱ እየ። ኣነ ሰሪሐ መዓዝ ዓደይ ክኣቱ ኢለ እየ ዝሓስብ እምበር፣ ዓደይ ከይኣቱ ኢለ ኣይምነን እየ። ስለዚ ኣብዚኣ ሕጂ ዘረባ ንኽልቴኹም ተጻረርቲ ተዛረብቲ ትግርኛ ኤርትራውያን እዩ። ተሰማሚዕኹም መፍትሒ ሰናይ ንምውራድ ደኣ እምበር፣ ክልተ ግሩፕ ኮይንኩም ኣብ መንጎ ትግርኛ ሰብ ትህልቑ ኣለኹም፣ ሰብ ይሃልቕ ኣሎ፣ ሰብ ይውዳእ ኣሎ። ደሓረይ ናይ ፈጣሪ ቁጥዓ ሓፍ ዘይብል መዘዝን መከራን ነዴታት የሳቐ ኣሎ። ንወለድቲ የሳቐ ኣሎ። ወለድቲ ኮንክን ዓበይቲ ኣንስቲ እውን ናብ ፖለቲካ ኢድክን ኣእቲኽን ክትሕንፍጣ ትውዕላ። ቦቲ መንእሰይ እንዳተንከተተ ባሕቲ ይኸይድ ኮንሰርት ኣብ ኣሜሪካ ሄለን መለስ ኤልሳ ኪዳነ የንጨብጭባ። ቦቲ ህዝቢ እንዳሞተ ኮንሰርት ገይረን ግን ገንዘብ ኣሰባሲበን ግን ዝተወፅዑ መናእሰያት ነዴታተን ወለደን ዝተቐዘፍወን ኣዴታት ገንዘብ ክትህባ ኣይረኣናክን። ኣብ ኢትዮጵያ ዝግበር ሰናይ ድጉማታት ትርእይዎ ኣለኹም። ኣብ ትግራይ ውሽጢ ዝግበር ንዓዲ ንድኹማት ብጣዕሚ ብዙሕ ሓገዛት ይግበር ኣሎ። ኤርትራውያን ግን እንታይ እንዳኾንኩም ኢኹም ዘለኹም? እንታይ ኢኹም ትኾኑ ዘለኹም ብስሩ? እሱ እኮ እዩ። ኣረ ልቢ ምሂብኩም ጸሎትና ቤተክርስትያን ኢልኩም ተማህለሉ። ሓጢኣትኩም እውን እንተሊኩም ሓጢኣትኩም ኣራግፉ። እውነትን ኣተሓሳስባና ቀይሩ። እዚ ዘረባይ እውን ዘይክምችዎ ሰብ ይህሉ። እቲ ዘይምችዎ ሕዚ እውን ቁልቁል እዩ ክምለስ። ኣነ ኣስቴር ምንም ዝመፀኒ የለን። ሕዚ እውን እቲ ዝነግረኩም ሓቂ እንድሕር ኣሜን ኢልኩም ዘይተቐቢልኩሞ፣ ንስኻትኩም ገና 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 ክትወርቁ ኢኹም። ሕማቕ ነገራት ክመፅእ፣ ወለዲ ብድውለን ናይ ውላደን መቕዘፍቲ ካብ ሓደ ገዛ ሓሙሽተ ሽዱሽተ ይመትወን ኣለዉ። ትማለ ይኣክል ነብሱ ኣብ ምግዳል ናይ ትማለ ይኣክል ኣብ በረኻ ንስለ ሃገር፣ ሎሚ ኸ ንስለምንታይ? ሓደ።